السلام برحقون كاربان بمخان مسجد جستوديو زلخم ز خبركم تخاتلتنا كما وعلكم نايلو ممدبنا بمأكلاي مبراق زو تكور زيكونا عبا تل أفيف لوم نقوها قاتيم زلوها منقو إيرتراويان قيشت هزملك تحستو خونيم አበ ተል አቪቭ አሞንጎ ኤርትራውያን በስተፈጥረ ባሲ ክልተ ሞይቶም ሐሙስ ተድማቆስ ይለም ክብል ማዕከን ዜና እስራኤል ታይምስን ፖሊስን ሐካይምን መሰረት ጊራ አብዛበ ጸብጻብ ኖቶም ስተጎዱ ቅድም ምሕካማም ኖቶም በኸቢድን ማዕከላይን ስተጎዱ ናብ ሆስፒታል ቅድም ምጉያዮም ባስ ካድ ብዜ ሙኻሉ ኦቶም በኸቢድ ስተጎዱ ክመት ኸለው ተፈጻመ ለምን ጎህመን ባሩ ጸብጺብለም ፖሊስ እስራኤል ላፕቲ አሞንጎ ኤርትራውያን በስተፈጸመ ባሲ ክልተ ሰባት አብዝ ተቀትሉሉ ቦታ ዶባው ተል አቪቭ ታት መሰጋጠመ ከሳብ ሕጂ ከቢር ቆጽርን ፈተሻን ዘካይ ዘሎ ኾይኑ እቲ ጉዳይ ብኸመይ ጀሚሩ ከመይ ተዛዚዩ መግለጽ ክምዃኑን ገሊጹሎም እዚ ሎሚ ንግሆ ኣብ ደባው ተል አቪቭ ኣብ መንጎ ኤርትራውያን ስደተኛታትን ኣብ ጎደና ብዝተፈጥረ ባእሲ ክልተ ሰባት ዝቐተለ ግጭት ካልኦት ሓሙሽተ ድማ ቆሲሎም ከም ዘለዉ ዝሓበረ ፖሊስ ሓርፋፍ ገምጋሙ እዚ ኣካል ናይቲ ኣብ መንጎ ደገፍቲ ስርዓትን ጸረ ስርዓትን ጉጅለታ ዝካየድ ዘሎ ዘይምርዳእ ምዃኑ ይጠቒሱ ዘሎም ፖሊስ ከምዚ በሎ እቶም ጉጅለታት ኣእማን ከምዚ ደርበዩን ብበትርን ሓጺናትን ናብ ነንሕርሕዶም ከም ሰጣቑዑን ብምግላጽ ሓይልታት ጸጥታ ነቲ ባእሲ ንምብታን ኣብቲ ቦታ ከምዝበጽሑን ኣብ ገለ ኣጋጣሚታት ድማ ኣብ ኣየር መጠንቀቕታት ተኩስ ጠያይት ምትኳሶም ተገሊጹሎም ኣብቲ ኣብ ጥቓ ማእከላይ መደበር ኣውቶቡስ ግጭት ዝተኻየደሉ ቦታ ዝበጽሑ ናይ ህጹጽ ሓደጋ ሰራሕተኛታት ጥዕና ኣብ ሳላሳታት ዝዕድሜኦም ክልተ ሰባት ብሕማቕ ተሃሪሞም ሃልዋቶም ኣጥፍኦም ከም ዝረኸበን ብዝነበረ ከቢድ ዕግርግር ተቐላጢፉ ናብ ሕክምና ኸብጽሖም ብዘይ ምኽኣሉ ኣብቲ ቦታ ፍጻመ ህይወቶም ከም ዝሓለፈ ዝገለጸ ኾይኑ እቶም ሰባት ቅድሚ ሆስፒታል መብጽሖም ኣብቲ ቦታ ከም ዝሞቱ ይገሊጹ ኣብቲ ግጭት ዝቆሰሉ ካልኦት ሓሙሽተ ከም ዘለውን ክልተ ብኸቢድ ክልተ ማእከላይ ሓደ ድማ ቀሊል መጉዳእቲ ዘጋጠሞም ኮይኑ ንዝያዳ ክትትልን ሕክምና ናብ ሆስፒታል ተወሲዶም ኣለዉ ኢሉሎም ኣብ መንጎ ብርክት ዝበሉ ደቂ ተባዕትዮ ባእሲ ከም ዝተፈጸመ ጸብጻብ ምስ በጻሕና ናብቲ ቦታ ብምሉእ ሓይልና በጺሕና ዓብን ዓብድማ ርኢና ዝበሉ ሰራሕተኛታት ኣምቡላንስ ሓኪም ሸውሃም ሌቨን ኣብ ህይወቱ ከምዚ ዓይነት ጭካን እሞ ድማ ኣብ ሓደ መልክዕ ዘለዎም ደቂ ሃገር ምርኣየ ዝሕዝን ክብል ገሊጹሎም ወሲኹ ሓደ ጉጅለ ጽዑቕን ክን ነቶም ብኸቢድን ማእከላይን መጉዳእቲ ዝበጽሖም ደቂ ተባዕትዮ ቅድሚ ናብ ሆስፒታል ምዃዶም ከምዝሓክሞም ዝገለጸ ኮይኑ ቀልጢፎም ሕክምናዊ ሓገዝ ብምርካቦም ብህይወት ከጽንሖም ከም ዝኽኣለን መሃሮምቶም ከቢድ ምዃኑ ግን ህይወቶም ኣስጋኢ ኩነታት ምህላው ይገሊጹ ካልኦት ጋንታታት ሕክምና ቴል ኣቪቭ እውን ኣብቲ ቦታ ንኻልኦት ብርክት ዝበሉ ዝተጎዱ ደቂ ተባዕትዮ ኣብ ኣካላቶም ዝነበረ ቀሊል መጉዳእቲ ሕክምናዊ ረድኤት ብምሃብ ናብ ቤቶም ክፋኑ ከም ዝገበሩ እቲ ጉጅለ ሓካይሙ ጠቒሱሎም ኣብ ዝሓለፈ ወርሒ ብተመሳሳሊ ፍጻመ ኣብ ደቡብ ተል ኣቪቭ ኣብ መንጎ ኤርትራውያን ስደተኛታት ብዝተፈጥረን ዓቢ ሓደ ሰብ ክመውት እንከሎ ካልእ ድማ ብኸቢድ ቆሲሉ ምንባሩ ዝከር ኮይኑ እቲ ስርዓት ዘዋፍሮም ኣዕጢቑን ኣስኒቑን ዝሰዶም ዘሎ ስደተኛታት ቀጻሊ ብዘካየድዎ ፈኸራን ንዕኡ ስዒቡ ዝመጽእ ውዳበ ኣብ ልዕሊ ኤርትራውያን ስደተኛታት ቀጻሊ ሓደጋ ከብጽሕ መጽንሖም ዝፍለጥ ኣብ መንጎ ክልቲኦም ጉጅለታት ግጭት በብእዋኑ ዝፍጠር ኮይኑ ኣብ ወርሒ ጉንበት ኣብ ደባዊ ተል ኣቪቭ ብዘጋጠመ ተመሳሳሊ ፍጻመ ሓደ ብኻራ ክመውት እንከሎ ኣብ ዝሓለፈ መስከረም ድማ ኣብታ ከተማ ብዝተፈጸመ ዓብዪ ማዕከና ዜና ዓለም ዝሰሓበ ግጭት ብውሕዱ 170 ሰባት ኣባላት ፖሊስ ሓዊሱ ቆሲሎም ምንባሮም ይዝከር እዩ ኣብ ዝሓለፈ ዓመት ጀሚሩ ዘጋጠመ ተኸታታሊ ፍጻመታት ኣብ 2012 ኣብ ደጉብፂ ዝነበረ ሓጹር ቅድሚ ምዝዛሙ ብዘይ ሕጋዊ መንገዲ ናብ እስራኤል ድሕሪ ምእታዎም ኣብ እስራኤል ዝነበሩ ኣስታት 20,000 ኤርትራውያን ኣቃልቦ ናይ ስደተኛ መሰሎም ተነፊጎም ጸንሐ ኤርትራውያን ኮይኖም እቶም ኤርትራውያን ሓተቲ ዕቑባ እቲ ስርዓት ብዝወደቦም ዘሰናኽሎም ኣቢሉ ሰላሞም ኣብ ምዝራግ ልዑል ተራ ክጻወት ጸኒሕ እዩ ዝተፈላለዩ መንግስትታት እስራኤል ተኸታታሊ ስጉምታት ክወስዱ ምጽንሖም ዝፍለጥ ኮይኑ ንኤርትራውያን ተስፋ ኣቑሪፅካ ዝተፈለየ ጸቕጢ ጌርካ ካብቲ ሃገር ሃጺሎም ክወፁ ክስራሕ ከም ጸንሐ ዝፍለጥ ኮይኑ ገሊኦም ብቤት ፍርዲ ተዓጊቶም ኣብ መዳጎኑ ክጸንሑ እውን ተገይሩ ምንባር ይዝከር እዩ ካልእ ጸብጻብ ጋዜጣ እስራኤል ከም ዝገልጾ መሸፈነ ኣፍን ኣፍንጫን ዝለበሱ ሰባት ንቤተ ክርስቲያን ዝኸዱ
ሰባት ከአግቱ 5 ተራይ ዝሕበር ዘሎ ኾይኑ ናይ ግጭት መበገስ ዝኸውን ከም ዝኸልውን አሚትሎም ደገፍቱን ተቋምት ናይቲ አብ ኤርትራ ዘሎ ስርዓት አብ ጎድናታ ተብዝዋቁዕሉ ዘሎ እዋን ቅድሚ ሕጂ ፖሊስ ጣልቃ ኸኣቱ ዝቐረበሉ ጻውዒት መልሲ ከይረኸበ ምትራፉን ዝዝከር መሰረት ናይ ዓይን መሰኻኽር ትባእሲ ዝጀመረ ጉጅለ መሸፈና አፍና ፍንጫን ዝለበሱ ሰባት አብ ሓደ ግዜያዊ ቤተ ክርስቲያን ብምብፃሕ ነቶም ህፃናት ዝርክቦም ኣምለኽቲ ብናይ በርበረ ስፕራይ ከጥቅዖም ከም ዝጀመሩ ይፀብፂቡ ዘሎም መሰረት ጽብጻብ ተዓመት ዝመልኦ ግጭት ኣብ ደገ ይፍፀም እኳ እንተነበረ ፖሊስ ናብቲ ቤተ ክርስቲያን ከም ዝኣተዉ ናብቲ ህውከት ክንደይ መጥቃዕቲ ዝፈፀሙ ሰባት ከም ዝተሳተፉ ንጹር ከም ዘይኮነውን ገሊጽ ኣሎም ብተወሳኺ እቶም ናይ ዓይን መሰኻክር እቲ ዝነበረ ግጭት ኣዝዩ ጭካን ዝመልኦ ምንባር እውን ጸብጺቦም እዮም ሓይልታት ፖሊስ ኣብቲ ግጭት ዝተካየደሉ ደቡባዊ ተልኣቪቭ ጽርግያታት ዓፂኦም ከም ዘለዉ ዝሕብር ዘሎ ኮይኑ ስዒቡ ዝመጽእ ሓደስቲ ምዕባለታት ብምክትታል ጄስቱድዮ ተቕርቡ እዮም ኣብ እስራኤል ዘለዉ ኤርትራውያን ንነብሶም ክጥንቀቑን ካብ ሓደጋ ንምክልኻል ውዳቦም ክሕይሉን ከምኡ ድማ ኣብ ነብሲ ምክልኻል ጥራሕ ዘተኮረ ካብ ሕን ምፍድዳይ ርሒቖም ድማ ሰላምም ከውሕሱ ይግባእ እዩ ብርቕምሸት مستعان عقلا طبيبه والله انا ما عندي تعرف انا